راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتسا راديو سلام كبرا سمعتي نايلومي عربي سلسة تحساس كل تشان حدن تحستونا يفلم الله زينا كان قدمينا فيلم أرستاتو أسمرا بسنكي نسومنا زغط الزلو مقراط إلكتريك فارماسيتات عب مزحالي زغزن ومدهانيتات كوغح فاي قدد اللوا جيبوتي مسكاتر زحتي لتسان حزم دنا ناب نبور مليسا سودان ناب تمس إثيوبيا زدوبا زوبال فاشيقا توساق سراويتنا تسوارن تتسقع كمزلات حبيرو هذه إذاعة إرنا ناب زلزراتهم سنسجر دما أبسمرا نسومنات زغط الزلو مقراط حيل إلكتريك أبعلتاو من نبابرو هزبي محبراون فتاتن كم تعنا زا مسالة تكالاتن كبيت زغطي فتيرو يركب حيالو تكالات ناي جزارسن جنريترات تغيلن نزتوسن ساعتات نزهبو أقلقلوتات كتكما كيلن اللوا زون نتي بكبونن كالمسنا خلاتن سجيركا أقول ندادي أنت ترخيبو يبلو رادي رناستو كستم وقنات بسرعة حيلي إلكتريك زدلين كان فارماسي زا مسلا مسيت عنان مشت أمدهانيتاتن استتحازي أقلقلوتات زهبا حيالو تكالات إززلو خونتا زي صور كينون تساقماتن بجنريترات كفت حاسلة زي كالا زخزنو مدهانيتات نمقحف ناب كفلي مقوصار مدهانيتات كملسا كمز تقددا اتوم وقنات تغيسوم قال مدهانيتات بزي مقرات أمزحالي كتحاسلة زلوو تكالات مشت أمدهانيت وي فارماسيتات بحفشاون نتحازا مدهانيتات بزمتش عينة مغوت كهنس كمزلو يفلت أب حيالو كتماتات إرترا بتدقاقا مزرقن نسومنات زغطلن مقراط إلكتريك نمن نبابرو هزبي ناب دحريت قوتيتو أب سلمات كم زنبر جيرو كم زلو كاب هزبي سمع مررتاتيو أب إرترا بزحلف 10 عامتات كاب معالتات كساب سومنات زغطل مقراط إلكتريك كخست نبور تريايو جيبوتي مس قطر زحتيلاتو صنحت زمدنا ناب نبور كم زملست تغليصو እታገር ነቲ ካብ 2017 ናትሒዛ ኣደስኪላቶ ጸንሐት ዝምድና ምስ ቀጠር ናብ ንቡር ከም ዝመለሰቶ ዝግለጽ ዘሎ ፕረዚደንት እስማኤል ዑመር ገሌ ዝመርሖ ላዕለዋይ ኣካል መንግስቲ ኣብ ባሕቲ ታሕሳስ ምስ ኣሚር ቀጠር ታሚም ቢን ሐማድ ምስ ተራኸበዩ ፕረዚደንት ገሌ ኣብ ቀጠር ኣብ ዘካይዶ ወግዓዊ ናይ ስራሕ ምብጻሕ ብዘይካ ትዛሕቲሉ ጸንሐት ዝምድና ናብ ንቡር ምምላሱ ኣብ መንጎ ክልቲአን ሃገራት ቅድሚ 5 ዓመታት ዝነበረ ናይ ምትሕጋዝ መደባት ዳግም ምብርባሩን ብዝያዳ ድማ ንምዕባዩ ኣብ ዝብል ነጥቢ እውን ምስ ኣሚር ታሚም ተመያይጦ ጅቡቲ ድሕርቲ ኣብ 2017 ኣብ መንጎ ሃገራት ወሽመ ዝተራየ ምክፍፋል ጸግዒ ስዑድ ዓረብን ሕቡራት ኢማራትን ብምሓዝ ዝምድና ምስ ቀጠር ኣዛሕቲላ ጸኒሓ ነዚ ዝሓለፈ 13 ዓመታት ምስ ጅቡቲ ኣብ ምሳሓብ ዝርከብ መንግስቲ ኤርትራውን ተመሳሳሊ መርገጺ ብምሓዙ ቀጠር ኣብዘን ኣብ ቀርኒ ኣፍሪቃ ዝርከባ ክልተ ጎረባብቲ ሃገራት ዝጀመረቶ ናይ ዕርቅን ሽምግልናን ተበግሶ ደው ከም ዘበለት ምግላጻ ኣይርስዓን ኣብ መንጎ ኤርትራን ጅቡትን ኣብ ግንቦት 2008 ኣብ ዝተኻየደ ደባዊ ግጭት ካብ ክልቲኦም ወገናት ሓያሎ ወተሃደራት ክማረኹን ከለው ኤርትራ ሃለዋት ምሩኻት ኩናት ጅቡቲ ምሕባር ኣብያ ብዝብል ከሳብ ዝእዋን እዚ ናብ ዕርቅን ሽምግልናን ክበጽሕ ከም ዘይከኣለ መንግስቲ ጅቡቲ ይገልጽ ኣብ 2018 ብመንጎኝነት ቀዳይ ሚኒስትር ኢትዮጵያ ኣብይ ኣሕመድ ዝተፈተነ ናይ ዕርቂ ተበግሶውን ክዕወት ኣይከኣለን መራሕቲ ኤርትራን ጅቡትን ኣብ መስከረም 2018 ኣብ ስዑድ ዓረብ በኣካል ክራኸቡ እኳ እንተኽኣሉ ስምምዕ ሰላም ይኹን መስርሕ ሽምግልና ኣብ ጉዳይ ዶብ ግና ርሑቕ ከም ዘሎ ብወገን ጅቡቲ ክጥቀስ ጸኒሑ ሱዳን ናብቲ ምስ ኢትዮጵያ ዘዳወባ ዞባል ፋሽጋ ተወሳኺ ሰራዊትን ኣጽዋርን ተዋፍር ከም ዘላ ምርብባት ዜናት ሃገር ሓቢረን እታ ሃገር ናብቲ ምስ ኢትዮጵያ ዝሳሕብ ዘሎ ከባቢታት ተወሳኺ ሰራዊት ተዋፍር ዘላ ብወገን ኢትዮጵያውን ተመሳሳሊ ወተሃደራዊ ምንቅስቓሳት ኣሎ ካብ ዝብል ስጋት ምዃና እተን መርበባት ጠቒሰን ሰራዊት ኢትዮጵያ ብ27 ሕዳር ብዝኸፈቶ መጥቃዕቲ 6 ወተሃደራት ከም ዝተቐትልዋን ኣስታ 30 ድማ ከም ዝቆሰልዋን እትገልጽ ሱዳን ስድሪ እንተኾን ናይቲ ሉዓላዊ ክፋለዩ ትብሎ ከባቢ ኣልፋሽጋ ንኢትዮጵያ ኣሕሊፋ ከም ዘይትህብ ተነጽር መራሒ ሱዳን ጀነራል ዓብደልፈታሕ አልቡርሃን ብ29 ሕዳር ናብቲ ግጭት ዝተኻየደሉ ከባቢታት በረካት ኣብ ዝበጽሓሉ ሰራዊት ሱዳን ሰፊሕ ናይ ሕርሻ ዞባ ኣልፋሽጋ ንምቁጻር ኣብ ዘካይዶ ዘሎ ወፍሪ ህዝቢ እቲ ከባቢ ኣብ ጎኑ ክስለፍ ጸዊዑ ነስታት 25 ዓመታት ኣብ ትሕቲ ኢትዮጵያ ጸኒሑ ንዝተባሃለ ከባቢታት ዞባ ኣልፋሽጋ ሰራዊት ሱዳን ነቲ ኣብ ትግራይ ዝተወልዐ ኩናት ከም ጽቡቕ ኣጋጣሚ ተጠቒሙ ብ6 ሕዳር 2020 ኣብ ዘካይዶ መጥቃዕቲ ን92 ሚእታዊት ከም ዝተቆጻጸሮ ይግለጽ ነቲ ዝተረፈ ክፋል ንምምላሱ ድማ ኣብ ተጠንቀቕ ይርከብ كهبرات سمعتنا زينات زازيملو على المسنوق سعركي كغصليو حبيرنا نكتاتل راديو إرنا
ዕላል ምስ ንጉስ ዓርከይ أبتش نفسي بتر حق استغيت إن برايت سبر كل واكو حق بيا إدي كم نوي هتحزنا نبلا زنوان عندي دا حق مخوان قوة إلي زرع زرلا بشرات كات عم نقوسه اسكازن تولي انتايو ترخيبو سالا بوشتن احنا بدقة انساقاتكم كنا ما عندنا شت أبينا تغالسنا كوي ترخيبو بعد زمت كاقنا قنا أبتاز قرفنا ميمزلو هاتشون أبتاز انت الكايو تنت إليو كتنا قروز صبيه كازلو قلتيف كان قرنا تسحق كان ما يفلتني بزعبا أمريكا زقلوني ولزنا والناسي فلتنا نعاقنا ودقينا نزارة والناس مسلوني رو بيحسب نا أمريكا دامو كم يركون كذو دقوا كم تنسوي جنا زودقنا تشكس مليون حوي أمرك كفي تبيل كانت تسمع كوا كم نقص خنديك نجري خم خسبك نقص يزبل زلوسي أمريكا بزي جبرتون تك نبرنا زمسلون بزحت يوم حجتنا ولا توم يقاومو يزنبور يزبلكا كلاتهم بحبر شرح أمريكا تردي ومسي يلا خدي إلك أكبلنا يوم كبلوها جميرهم زلو كلهم توم نزي منجس زقاومو إرتراويان سي لا أمريكا وميلما إذا أنا نبتقليت نتعاوتنا نمقلاش تمرح نتبندقي الكميلي كاب كلام جميلنا زم أبير ترافي الحيطة سأينو دو هزبو تعفينو دو زولو زنورو ما بزعت أملو أغت ويانا مغانا ونقرأكم لينا حجوا على تمتملو أغت كنقرأهم جميلهم عيب بابتدك كندين فلت أمدك أجر هلبا أعرقتنا نازمادنان دد حرزهم تقاومتي عد خقشو جنزبو من قلبتهم وديهم حشا كانت تريهم حجي نزدينا زخلو دخيمنا إلهم نبانا كيمتو حبو حزوهم أبتزلو وقعا تدراوت انت زيكمكم إلهم يشكروهم علو تسأنا عادي غازل لخا هبتش ولاس نايبا حكي تبدأ زلو كنت هات كوميز مسل ندايك سينا نعبا بعليش زي نقرأك كادرتنا كله تسبسب كويز منصف أبدأ زلو كان بعلها بتشمعوتا تاقراوين كلها تتكاد لا تموكلات نامز نقروها بدأت كغيز لك من انتهي لغاية ترفع خمسين قروب زم حد اسمه كادرات يعلو لنا ندم الجلاب تشبع له غلو دا زرباب زي حنبر صبق لك نقصه تكورنتنا لومي كابت مالين العلي كان زايدو يزلونا انت يقبر محبار دا أمو ناي كلاتنا حلافنت كوايو أمو بزي منجستس ولا بتسدت نزلو زيغاتاتو
ብዜጋታቱ ጌሩ እዩ ዝስልዮም ምስላይ ኣይኮነን ሚልዮን ሓወይ ነቲ ዝኾነ ምሕባር እዩ ናይ ነፍሲ ወከፍ ዜጋ ሓላፍነት ከዓ ነቶም መራሕቱ ዘድላ ሓበሬታ ምቕራብ እዩ ክኸውን ዘለዎ ንሳቶም ነቲ ሓበሬታ ከመይ ገይሮም ይጥቀምሉ ናታቶም ሓላፍነት ይኸውን ኣይርዳእካ እንዲ ዘሎ ሚልዮን ዜጋታትና ክንብል ወያነ እኮ ኤርትራውያን ተመሲሎም እዮም ክኸፋፍሉና ፈቲኖም እቲ መንግስቲኹም ባዕሉ ኣብ መንጎ ዝሰግድሉን ዘይሰግድሉ ዝፈላለዮን ዝፈጥሮ ዘሎን ጽለኸ መሳርሒ ጸላይን ዝኾን ደኣሞ እንታይ ኢልካ ዜግነት ዋላ ትህቦም መንግስቲኻ ድዩ ዜግነት ዝዕድል ናብ ልቦም ተተመሊሶም ከም ኤርትራውያን ክንሪኦም ኢና ኣይኮነን ዶ ንተቃወመስ ነቲ 200 ዝኸፈለን ዘይከፈለን ብሓደ ዓይኒ ክሪአኦ ይክእላን እየን ሰብ ሓመድ ፈጭያ ሰትያ 200 እናኸፈለት ገሊኣ ኸ ወላ ሓንቲ ከየበርከተት ኤርትራዊ ትብል ማለት ኮዩ እዞም ዝቃወሙ ኤርትራውያን ኣይኮናን እዮም ዝብሉ ደይበልኩሞምን እቶም ኤርትራውያን ኣይኮናን ንሕና ትግርኛ ንዛረብ ካብ ኮና ትግራዎት ኢና እናበሉ እንዲዮም ጀሚሮም ሕጂ ንሳቶም ዘፍለጡ ዘይናህና እንዲዮም ነዚኣቶም ቀቢፅናዮም ኢና ንሳቶም ውን ወያነ ትስዓረልና እናበልዮም ዝምህለሉ ዘለዉ እቶም ኣብ ኤርትራውነቶም ዝኣምኑ እንተኾኑ ውን እዚ ዘየድሊ ሃለውለው ከይገደፍዎም ከመይ ጌርካ ኢኻ ከም ሙሉኣት ዜጋታት ክትሪኦም ነዛ 200 እኳ ዘይከፍልዋ እንታይ እዛ ሃለውለው ዝብልዋ ትብሎም ዘለኻ ሃብትሽ ኣሎካ እንዶ እዚ ካልኣዊ ዝኾነ ዘረባታት ቀዋሚ ተግበር ዶ እሱራትና ይፈትሑ ናይ ሃይማኖት ዶ ናይ ተሓሳስባ ናጽነት ዶስ እንዶስ ክንደይ እሞ ክትብሉ ኢኻ ትጠለባቶም እንታይ ይታዝበሃል ጎራዙት ከም ዓይበት እንታይ ይኾነ ያማታ ዝብልዎ ዋልመኣምን ከዓ ሳዕስዒት ተራእይዋ ሕጅቲ ፍትሒ ምሕታት እዩ ሳዕስዒት ዝኸውን ዘሎ ሓቀይ ምስላይታ ቃል በቃል ዲኻ ትርግሞ ንምክት ኢና ዘለና ኣብለካ ኣሎ ቅድም ኣገብታ ኣሎ ሽዕቐሲልና ነቲ መሰል ወዲ መሰል ነርክበሉ ሚልዮን ሓወይ ነቲ ጉዳይ እንዲኻ ኣግፊ ሓቢልካ ዘይትሪኦ ኾንካ እምበር ንሕናሲ እንታይ ከነማርር ኢና
ከም ፕሬዚደንት ኢሳያስ ዝኣመሰለ ውፉይ መራሒ ረኺብናሲ እንታይ ዘጠራጥራለናይ ዘይንቐስን ካልኦት መራሕቲ ኣፍሪቃ እኳ እንተሪኢኻዮም ክንቀሳቐሱ ከለዉ ብኸመይ ዝመስላ መካይን እሞ ከዓ ተዓጂቦም ጽርግያታት ዓጽዮም እዮም ዝንቀሳቐሱ ኣነስ እቲ ቅድሚ 3 ዓመት ዝመጻኽዎ ፕሬዚደንት ኢሳያስ ኣብ መገዲ ጎፍ ምስ በለኒ ብሓቂ ዝብለኩም ንብዓቲ ስዒሩኒ ናይ ጓሒ ዘይኮነስ ናይ ሓበን ንብዓት የፍሲሰ ናይጀራውያን ኣዕሩ ኸለውኒ ከምኡ ኢሎም ስዕለልክዎም ኣይኣመኑን ከምዚ እዛ ሃገርና ወላ ሓንቲ ዝስረቕ ዘይብላ ድኻ ገይሮም ተረዲኦማ ሳርያን ተኸዲኑ እንተሪኦም እንዲኦም ዝግረሙ ባነ ጌርዳ ዲጋ ኹዕ ደሊማ ፕሬዚደንትና ኮብ ስራሕ እዩ ዘሎ ክቑዕት ሪኸ ትፈልጥ ንጉሰ ጆሜትራ ወይ ፎርማን ዝኸውን እንተኾይኑሲ ናብቲ ዓዲ ሃልው ይኺዱ እሞ ጽቡቕ ተኸዲኑን ጽቡቕ ገይሩን ንዝመርሕ ሰብ ይረክቦ እምበር እቲ ቤት ጽሕፈት ጆሜትራታት መዓስ ውሒዶምና ኣየ ሚልዮን ዋላ ድዩ ዘይርዳእካዚ ፖለቲካዊ ካይዳና ሳላ ንሱ ትሑት ዝኾነ እኮ እዮም ኩላቶም ሰጢሎም ዝሰርሑ ዘለዉ እዚ ኩሉ መንእሰይከ ናይ መን ርኢኹ ክውፈ ኣይፈለጥካን እምበር ዋላ ኢትዮጵያውያን እኮ እዮም ካባና ክመሃሩ ዝጅምሩ ዘለዉ ኣይኖት ኢትዮጵያውያን ቶም ኣቃልና ትብልዎም ኢትዮጵያውያን ወይሲ ቶም ትግርኛ ዝዛረቡ ኢትዮጵያውያን ኣብቲ ፈለማ ኣሜሪካ ማዕቀብ ክትገብረልናያ ኢሎም እንዲኦም ፈሪሖም ነይሮም ኣብቲ ጎረቤትና ኣለዉ ገለ መሓሩ ቅድሚኡ ሰላምታ ዘየጽግቡኒ ዝነበሩ እናጐየዩ መጺኦምኒ ሕጂ ኣሜሪካ ሓገዝ እንተኸሊኣትናስ እዛ ኢትዮጵያና ከመይ እያ ኽትከውን ከመይ ጌርኩም ኢኹም ወፂእኩሞ ካባኹም ኢና ነምሃር ሕጂ ምስ በሉኒ ተሰማዓና ሓበን ክነግረኩም ኣይክእልኒየ እምበር ሕሰብና ካቕንኦም ጀሚሩ ካሊእ ካብትሽ ምዛር ኣየ መኾን ትብላይ ዘለኻ ዶክተር ኣብይ ትሬን ዲኻ ዘለኻ ልክዕ ከም ናይ ወዲ ኣፌ ብኣካል ኣብቲ ግንባር ኣትዩ ኣነ እኳ እዛ ምኽሪ ካብ መን ከም ዝረኸባ ኣብኣ ኹለኸ ቁም ኣቢለ እያ ንሓደ ገዲምካ ድረ ነግሮ ኣለኹስ ገዲምዎ ንስኻ ጽባሕ ንጎ ዓብ ጥንጠናይ ክትከውን ኢኻ ኢልኒ እቲ ዓወታት ከዓ ንሓፍሰይና ዘለና ሕጅስ ዝጌር ከዓ ሓጊዝናዮ እምበር ዚኣቶምሲ ሰይጣን ሰሪርዎም ደምደም ይዘብሎም ዘሎ ኣየናዩ ሕጂ ዓወታት ዝበሃል ዘሎ ናትና ዓወት ካ ክትብሎ ጀሚርካ ኣበይ ዲኻ ዘለኻ ክመጽእ ከለኹ ዝነበረ ፍርሂ ረሲዕካዮ ዲኻ ቶም ብጸቶይ እኳ ከምዚ ናብ ዓውደ ኹናት ዝኣቱ ዝነበርኩዩ ኮይኑ ተሰሚዕዎም ሓቂ ሓይሽ ኣነ እውን ምስ ወረ ከምኡ ኾይኑ እዩ ተራእዩኒ ነይሩ ነፍሰይ ፈትየ ኢለይ ተርፍን ኢለቕቢጸዮም
ሳላ ዝኸተትኩ ከዓ ንህለኳት ውፅኢት ተሐጒስኒ ከቲትካ ዲኻ ዘለኻ ግድም ብረት ሒዝካ ምትኳስ ጥራይ መዓስ ኮይኑ ዘድልየ ሚልዮን ሓወይ ሃገር ክትንፅል ክደልይዋ ከለዉ ኩናት ኣሎ ኢሎም ናብ ዓድና ከይነኣቱን ነቲ ቁጠባ ከይነንቀሳቐሶን ክፅዕሩ ከለዉ ድንብርፅ ከይበለና ዝኣተና እኳ ብዓቕምና ከቲትና ኢና ሕጂ ንዓና ሪኦም ብዙሓት ሃገራውያን ዓዶም ክሪኡ ክመፅኦም ይበላልካ ዶ ሎሚሊ ነቶም ኢትዮጵያውያን ከምኡ ኢለ እንደ መኺረዮም ቃልስኹም ነዊሕዩ ክኸውን ንኣሜሪካ ክትስዕርዋ እንተኾንኩም ግና ኪዱ ዓድኹም ተዛወሩ ሃገርኩም ህነፁ ገንዘብኩም ድማ በይንኹም ኣይትብልዕዎ ናዝማድኩም ብባንክ ስደድሎም ንመንግሥትኹም ድማ ዋላ ናይ መሕወይ ግብሪ ጀምሩሉ ከም ኤርትራውያን ውፉያት እንተኾንኩም ጥራይኹም ንኣሜሪካ ተሕምቕዋ ኢለዮም እሞ ደሓን ንስኻትኩም ቀሪብኩም ኢኹም ዘለኹም እሞ ባዕልኻትኩም ኣሕምቑልና ዶ ኢሎምኹም ከስዕቐካ እዩ ዝፍትን ዘሎ ስዓቐሉ ኣብትሽ ዋዛኻን ቁም ነገርካን እንድዩ ዘይፍለጥ ኮይኑ ሚልዮን ኣነ ኸዳ እሞ እንታይ ክብል እየ